ሓውኹም መርሃዊ እየ። ሓድሽ መደብ ንዓኹም ዝኸውን እዩ ዝበልክዎ ሒዘ መፅየ ኣለኹ። ብፍላይ ንተጠቀምቲ ኣይፎን ዝኾንኩም ማለት እዩ። ሎሚ ከመይ ጌርና ኣይፎንና ባተሪ ሴቭ ክትገብር ከም ትኽእል ዝብል መደብ እየ ሒዘልኩም መፅየ ዘለኹ። እምበኣርከስ ባተሪ ከመይ ጌርና ሴቭ ንገብር? ባተሪ ናይ ኣይፎን ከም ኩላትና ንፈልጦ ካብ ውሽጥን ኣይወፅን እዩ። ባተሪ እውን ዝቕየር ወይ ኣውፂኻ ተበራብሮ ነገር ኣይኮነን። ሶ ሕጂ ኩላትና ክንፈልጦ ዘለና ባተሪና ከመይ ጌርና ውሕስነት ንገብረሉ፣ ከመይ ጌርና ኸ ንነዊሕ ከም ዝጸንሕ ክንገብር ንኽእል ማለት እዩ። ሕጂ ንኹላትና ሼር ክንገብራ ወይ ከዓኒ ሓሳብ ንሓሳብ ክንወሃሃበላ ምሳኹም ደልያ ዘለኹ ባተሪ ናትና ከመይ ጌርና ከመይ ከም ዘሎ ወይ ኩሉ እንትንኡስ ብኸመይ ጽቡቕ ወይ ከዓኒ ውሕዝ ዝኾነ ቦታ ኣካይዳን ክንርኢ ንኽእል ብዝብል ሓሳብ እየ መፅየኩም ዘለኹ። እምበኣርከስ ኩላትና ባተሪ ናትና ከከም ተጠቀምናሉ ፐርሰንተጅ የርእየና እዩ ብሳሕቲ። ናይ ባተሪ ኣብ ላዕሊ ከም ዝረኣየና ዘሎ ናተይ ሕጂ ንኣብነት 48% ከም ዘለዋ ትሕብረኒ ኣላ። እዚ ማለት ከዓኒ 48% ከም ዘለዋ ሕብረኒ ኣሎ። እዚኣ ክገብር ተኮይነ ባተሪ ፐርሰንተጅ ዝብል እናሃለና እዚ ኣብዚኣ ኣቲና ባተሪ ፐርሰንተጅ ናትና ንቕይሮ። ክንሪኦ ንደሊ ተኮይና ከምዚ ጌርና ክንሪኦ ንደሊ ማለት እዩ። እንተ ክንሪኦ ዘየድልየና ኮይኑ ከዓኒ ከምዚኣ ጌርና ነጥፍኣ ከም ዘላቶ ትቕፅል። ግን ግድን ባተሪና ማዕረ ክንዲ ምንታይ ፐርሰንተጅ ከም ዘለና ክንፈልጦ ስለ ዘለና ነዚኣ ኦን እንተገበርናያ ተመራፂ ኮይኑ ረኺበዮ ማለት እዩ። ሎው ፓወር ሞድ ዝብል ከዓ ኣለና እዚ። እዚ ማለት ከዓ እንታይ ማለት እዩ? ባተሪ ናትና ኣብ ዝወሓደ ኣብ ትሕቲ 20 ዝበፅሓሉ ግዜ ባተሪ ሎው ክብለና ይጅምር ማለት እዩ። ባተሪ ሎው ክብለና እንከሎ እቲ ሙድ ኣብኡ እንከሎ ነዚኣ ኣክቲቬት እንተጌርና ኩሉ ኣብ ትሕቲኣ ዝርከብ ኣውቶማቲካሊ ጠጠው ከም ዝብል ወይ ከዓ ንነዊሕ ሰዓታት ክጸንሕ ከም ዘለዋ ይገብር ማለት እዩ። እዚ ማለት ነዚኣ ግን ኦን ከም ምስ ንገብራ ጥራይ እዩ ማለት እዩ። እዚ ኣብ ትሕቲ 20 እትበጽሓሉ ግዜ ኦን እንተጌርናዮ ኣውቶማቲካሊ ክሕደስ ከም ዝኽእል ማለት እዩ። ካልእ ተወሳኺ እቲ ንሕና ንጥቀመሉ ዘለና ባተሪ ኣብ ምንታይ ብዝያዳ ሃለኽ ከም ዘሎ ብፐርሰንተጅ ገይሩ ኣብዚ ኩሉ ገሊጽልና ኣሎ ማለት እዩ። ንኣብነት ሎማዓንቲ ብዘን 24 ሰዓት ተጠቂመዮ ዘለኹ ባተሪ ፐርሰንተጅ ኣብዚ ሓቢርኒ ኣሎ ንዓይ። ኣብ ዝሓለፈ ሸውዓተ መዓልታት እውን እንተኾነ ዝበዝሐ ግዜ ኣብ ፌስቡክ፣ ኣብ ዩቲዩብ፣ ኣብ መሰንጀር፣ ኣብ ቴሌፎን ምድዋል ከም ዘጥፍኦ ይሕብረኒ ኣሎ ማለት እዩ። ከምኡ ኸዓ ተመሳሳሊ ካልእን እንዳበለ ይነግረና ማለት እዩ። ካልእ እውን ተወሳኺ ኣሎ ማለት እዩ። ባተሪ ሄልዝ ከመይ ከም ዘሎ ጥዕና ናይ ባተሪና ኸዓ ክንፈልጥ እንተደሊና ኣብዚኣ ንኣቱ ማለት እዩ። ማክሲማም ካፓሲቲ እቲ ዝለዓለ ተፃዋርነት ናቱ ወይ ከዓ ዓቐን ክሕዞ ዝኽእል ባተሪና ክንደይ ከም ዘሎ ይነግረና እዚ ኸዓ። እዚ ማለት ከዓኒ 93 ንኣብነት ናተይ ኣሎ፣ ካብ ናተይ ዝሕድሽ እውን ናትኩም ክህሉ ይኽእል እዩ። ስጋዕ 100 ካፓሲቲ ናቱ ተፃዋርነት ወይ ከዓኒ ክፃወሮ ዝኽእል ናይ ቻርጅ ይነግረና ማለት እዩ። እዚ ከምዚ እንዳበልና ባተሪ ናትና ክንሪኦ ንኽእል። ካልእ ተወሳኺ ንባተሪና ብዙሕ ቻርጅ ክውድእ ከም ዘይብሉ ወይ ከዓኒ ንቻርጅ ከጉድል ዝሕግዘና ዝበልናዮ ማለት ከምዚ ምስ ጎደለ ዝበልናዮ ምስ ጎደለት እዚኣ ኣብቲ ዝተሓተ ደረጃ ካብ ትሕቲ 20 ንታሕቲ ክትሕግዘና እያ። ካልእ ግን በቲ ባዕልና ክንሕግዛ ዝግባኣና ነዚ መደባት እንተሃልዩ ከምዚ ብምግባር ዳብል ክሊክ ብምግባር ኣብ ማእከል ነዚ ዘየድልየና መደባት ከምዚ ጌርና ክንድምስሶ ክንክእል ኣለና። ከምዚ ንሪኦ ዘለና ከምዚ ጌርና ንላዕሊ ገጽናስ ክንድምስሶ ክንክእል ኣለና። ንታሕቲ ገጽና ኣይሰርሕን እዩ፣ ንላዕሊ ገጽና ጥራይ ግን ክነደይቦ ከም ዘለና ይነግረና ማለት እዩ። ከምዚ ጌርና ንኩለን ምስ ደየብናዮም ባተሪና ንነዊሕ ሰዓታት ክጸንሕ ከም ዝኽእል ኣነ ፍቱን ዝኾነ ሓቂ እዩ፣ ንኩላትኩም ክነግረኩም ይፈቱ ማለት እዩ። ከም እንዳበልኩም ከዓ ኩላትኩም ክትጥቀሙላ ነዚኣ መደብ የማኽረኩም። ሓውኹም መርሃዊ እየ። ንዝኾነ ሓድሽ ናይ ኣይፎን ኣነ ዝፈለጥክዎ ንዓኹም ንኸካፍል ካብ ብሕጂ ተቐሪበ ኣለኹ። ንስኹም ከዓኒ ኣብዚ መደብ እዚ ንኣይፎን ተጠቀምቲ ዝያዳ ዘበልኩም ክትከታተሉኒ ብትሕትና ይዕድመኩም ማለት እዩ። የቐንየለይ። ሓውኹም መርሃዊ እየ። ንዓኹም ዝኸውን ዝበልኩ